ክቡራት ናይ መደበይ ተኸታተልቲ፣ ከመይ ትኾኑ? ሎሚ እውን ከምቲ ልሙድ ሓደ ንህይወትና ክጠቅም ዝኽእል ኣርእስቲ ሒዘልኩም መፅየ ኣለኹ። እስካዕ መጨረሻ ተኸታተሉ። ምሳኹም ዝጸንሕ ፀሃየ፣ ሓቢርኩም ምሳይ ንኽትጸንሑ ኣቐዲመ ብኽብሪ ይዕድም። እምበኣርከስ ፍቱዋት፣ ናይ ሎማዓንቲ ኣርእስተይ ንጥፈት ናይ ኣእምሮና ዘዕብዩ ነገራት ዝብል እዩ። ሓደ ሓደ ግዜ ኣእምሮና ንጥፈቱ ብዝተፈላለየ ምኽንያት ክቕንስ ይኽእል እዩ። ክነቓቓሕ ዘይክእለሉ ደረጃ ክበጽሕ ይኽእል እዩ። ብዝተፈላለየ ምኽንያት፣ ብሕማም ክኸውን ይኽእል እዩ፣ ወይ ኮላይ ነዊሕ ግዜ ብምስራሕ ክኸውን ይኽእል እዩ፣ ወይ ኮላይ ሓደ ዓይነት ህይወት ነዊሕ ግዜ ክንመርሕ ከለና፣ ማለት ይወግሕ፣ ናብ ስራሕ ንኸይድ፣ ሽዑ ኸዓ ናብ ገዛና፣ ከምዚ ዓይነት ነገራት ክኸውን ከሎ ናይ ኣእምሮና ንቕሓት ክቕንስ ይኽእል እዩ። ወይ ኮላይ ድቃስ ክንስእን ከለና፣ እኹል ድቃስ ክንስእን ከለና እውን ናይ ኣእምሮና ንቕሓት ክቕንስ ይኽእል እዩ። ወይ ኮላይ ናይ ኣመጋግባና ኩነታት፣ ሽኮር ዝበዝሖ ምግቢ ክንምገብ ከለና፣ ወይ ኮላይ ናይ ኣልኮል ትሕዝቶ ዘለዎም ነገራት ክነዘውትር ከለና ንቕሓት ናይ ኣእምሮና ክቕንስ ይኽእል እዩ። ስለዚ ናይ ኣእምሮና ንቕሓት ወይ ኮላይ ናይ ኣእምሮና ንጥፈት ከመይ ጌርና ከነዕሪ ንኽእል ዝብል ነገር ሒዘልኩም መፅየ ዘለኹ። ሓደ ብሓደ ክንሪኦም ኢና ማለት እዩ። ቀዳማይ፣ ንጥፈት ናይ ኣእምሮና ከዕብዩ ዝኽእሉ ነገራት እንታይ እዩ? ደርፊ ምስማዕ። ደርፊ ምስማዕ፣ ምድራፍ ወይ ኮላይ ምስዕሳዕ፣ ናይ ደርፊ ግጥምታት ምንባብ፣ ትርጉሙ ክነስተንትኖ ከለና ናይ ኣእምሮና ንጥፈት ጽቡቕ ክኸውን ይኽእል እዩ፣ ክነቓቓሕ ይኽእል እዩ ኣእምሮና ማለት እዩ። ቀዳማይ እዚ ብምግባር ናይ ኣእምሮና ንጥፈት ክነዕሪ ንኽእል ኢና ወይ ኮላይ ክነማዕብል ንኽእል ኢና ማለት እዩ። ካልኣይ እንታይ እዩ? ሓድሽ ነገር ምፍታን። ሓደ ሓደ ግዜ እዚ ካብ ዓቕመይ ንላዕሊ እዩ፣ ካብ ኣእምሮይ ንላዕሊ እዩ ንብሎም ነገራት ኣለዉ። እዞም ካብ ዓቕመይ ንላዕሊ እዩ፣ ካብ ኣእምሮይ፣ ካብ ፍልጠተይ ንላዕሊ እዩ ንብሎም ነገራት ክንገብር ከለና ናይ ኣእምሮና ናይ ምንቕቓሕ ደረጃ ክስተኻኸል ይኽእል እዩ። እዚ ማለት እንታይ ማለት እዩ? ቋንቋ ብምምሃር፣ ሓድሽ ቋንቋ ብምምሃር ክኸውን ይኽእል እዩ። ወይ ኮላይ ጌርናዮም ዘይንፈልጥ ዘፍርሑና ነገራት፣ ሓደሽቲ ልምድታት ብምፍራይ ናይ ኣእምሮና ናይ ምንቕቓሕ ደረጃ ክነስተኻኽል ንኽእል ኢና ማለት እዩ። ሳልሳይ ከዓ እንታይ እዩ? ኣካላዊ ልምምድ ምግባር። ኣካላዊ ልምምድ ክበሃል ከሎ ስፖርት ክኸውን ይኽእል እዩ፣ ወይ ኮላይ ዝተፈላለየ ዎክ ክንገብር ንኽእል ኢና። ካብ ገዛና ወፂና ወይ ኣብ ገዛና ኮይንና ዝተፈላለየ ዓይነት ስፖርት ክንገብር ከለና ናይ ኣእምሮና ንቕሓት ክስተኻኸል ይኽእል እዩ ማለት እዩ። ራብዓይ ከዓ ኣእምሮና ከነቓቕሕ ካብ ዝኽእል ነገር ሓደ እንታይ እዩ? እኹል ድቃስ። ሓደ ሰብ ኣብ ውሽጢ 24 ሰዓት እኹል ድቃስ ረኺቡ ዝበሃል ክንደይ ሰዓት ክድቅስ ከሎ እዩ? ካብ 7 ስጋዕ 8 ሰዓት ክድቅስ ከሎ እኹል ድቃስ ረኺቡ ይበሃል። እዚ እውን እኹል ድቃስ ክንረክብ ከለና፣ ካብ 7 ስጋዕ 8 ሰዓት ክንድቅስ ከለና ኣእምሮና ይነቓቓሕ፣ ናይ ኣእምሮና ሙድ እውን ይስተኻኸል ማለት እዩ። ከምዚ ብምግባር እውን ናይ ኣእምሮና ናይ ምንቕቓሕ ደረጃ ክነስተኻኽል ንኽእል ኢና፣ ንጥፈት ናይ ኣእምሮና ክነስተኻኽል ንኽእል ኢና ማለት እዩ። ሓምሻይ ከዓ ናይ ኣእምሮና ንጥፈት ካብ ዘስተኻኽሉ ነገራት እንታይ እዩ? ሓደ ጌም ምፅዋት ማለት እዩ። ዝተፈላለየ ኣእምሮና ክፍትኑ ዝኽእሉ ፀወታታት ምዝውታር፣ ከም ኮምፒውተር ጌም ክኸውን ይኽእል እዩ፣ ቪድዮ ጌም ክኸውን ይኽእል እዩ፣ ወይ ኮላይ ኣብ ሞባይልና ዘሎ ዝኾነ ዝተፈላለየ ዓይነት ጌም ክንፃወት ከለና ንጥፈት ናይ ኣእምሮና ክስተኻኸል ይኽእል እዩ ማለት እዩ። ንዓበይቲ ክኾኑ ዝኽእሉ ዝተፈላለዩ ጌማት ኣለዉ። ከም ቼዝ ዓይነት ነገር እውን ክንፃወት ንኽእል ኢና፣ ወይ ኮላይ ካርታ ወይ ጠላዕ ንብሎ ነገራት ክንፃወት ከለና ናይ ኣእምሮና ንጥፈት ይስተኻኸል ማለት እዩ። ስለዚ ከምዚ ብምግባር እውን ናይ ኣእምሮና ንጥፈት ክነስተኻኽል ንኽእል ኢና። ሻድሻይ ከዓ እንታይ እዩ? እኹል ምግቢ። እኹልን ጽፉፍን ምግቢ ክንምገብ ከለና ናይ ኣእምሮና ንቕሓት ይስተኻኸል፣ ናይ ኣእምሮና ንጥፈት ይስተኻኸል። ወይ ኮላይ ኣዘውቲርናዮ ዘይንፈልጥ ምግቢ ክንምገብ ከለና እውን ናይ ኣእምሮና ሙድ ጽቡቕ ይኸውን። ሻብዓይ፣ ኣእምሮና ንጡፍ ካብ ዝገብሩ ነገራት እንታይ እዩ? ምስ ሰባት ዘለና ማሕበራዊ ርክብ ክነጸብቖ ከለና እውን ናይ ኣእምሮና ንጥፈት ጽቡቕ ይኸውን፣ ይዕረ፣ ይስተኻኸል ማለት እዩ። እዚ ማለት እንታይ ማለት እዩ? ምስ ሰባት ክንራኸብ ከለና ናይ ኣእምሮና ንጥፈት ጥራሕ ዘይኮነ ዝስተኻኸል፣ ሓደ ሓደ ኣብ ህይወትና ዘጨንቑና ነገራት፣ ንኣእምሮና ንኸይነቓቓሕ ዕንቅፋት ዝኾኑ ነገራት እውን መፍትሒ ክንረኽበሎም ንኽእል ኢና ማለት እዩ። ስለዚ እዞም ኣቐዲመ ዝጠቐስክዎም ካብ ቀዳማይ ስጋዕ ሻብዓይ ዘለዉ ነገራት እንታይ እዮም? ናይ ኣእምሮና ንጥፈት ንኽስተኻኸል ይገብሩ። ናይ ኣእምሮና ናይ ንቕሓት ደረጃ ንኽምዕብል ዝገብሩ ነገራት እዮም። ስለዚ ክቡራት ናይ መደበይ ተኸታተልቲ፣ እዚ ዘቕረብኩልኩም ነገር ጾሚቐ ብ1 ደቂቓ ብሾርት ኣዘጋጀዮ ኣለኹ። እሱ እውን ክትርእዩ ትኽእሉ ኢኹም። ዘለኩም ርእይቶ ኣብ ኮሜንት ጽሓፉለይ። ሓቢርኩም ምሳይ ስለ ዝጸናሕኩም ኣዝየ ዘመስግን። ሓድሽ ዝኾንኩም ናይ መደበይ ተኸታተልቲ ሰብስክራይብ ምግባር ከይትርስዑ፣ ላይክ፣ ሼር ምግባር እውን ከይትርስዑ። ሓቢርኩም ምሳይ ስለ ዝጸናሕኩም የቐንየለይ።